ዝኸበርኩም ተኸታተልትና፣ ሓደ ሓውና ንዓይን ነፍቃሪተይን ዘይተመለሰ ሕቶ ኣሎና። ኣብ ህይወትና ከቢድ ዝኾነ ብድሆ ስለ ዝገጠመና፣ ሰማዕትኹም እንታይ ይመኽሩና፣ ናብ ተኸታተልትኹም ኣብጽሑልና ኢሎም ዝለኣኹልና ታሪኽ ኣሎ። ኣነን መሳርሕተይን በዚ ዝስዕብ መልክዕ ከነቕርበልኩም ኢና። ነዚ ቻነል ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ናይ ሎሚ በዓል ታሪኽና ስድርኡ ንኸይምርዖ ኣገዲዶሞ፣ ደሓር ግን ናይ ስድርኡ ቃላት ኣብ ህይወቱ ክፍጸምን በዓልቲ ቤቱ እውን ልክዕ ከምቲ ስድርኡ ዝብልዋ ዝነበሩ ልክዕ ከምኡ ኮይና ክትንቀሳቐስን ክትከውንን ምስ ጀመረት እዩ ናብዚ ቻነል መጺኡ ምኽርኹም ክሓትት፣ እቲ ግቡእ ትብልዎ ኸኣ ክትጽሕፍሉ ብትሕትና ዝሓትትን ዘቕርበልኩም ዘሎ። በጃኽባ፣ በጃኽ ሰላም ሃብኒ። ኣነ ኣሚነኪ እዚ ኩሉ ጉዕዞ ተጓዒዘ፣ ኣብዚ ሕጂ ሰዓት ግን ከምዚ ንዓይ ክትገብርኒ፣ ዋላ እኳ ብዕድመ ካባይ ንኣሲ፣ ንዓኺ ትመስል፣ ንዓኺ ኣዝያ ትበልጸኪ ጓል ከምጽእ ኣይክእልን ነይረ ማለት ድዩ? ግን ከመይ ዓይነት ሰብ ኢኺ? በቃ ኩሉ ቀልበይ ምሳኺ እዩ። ምሳኺ እንተዘይኮይኑ ኸኣ ምስ ካልእ ኣይሓስቦን እየ። ደሓር ከኣ ምሳኺ እየ ዝነብር እምበር ምስ ስድራይ ድየ ዝነብር እንዳበልኪ ኮንኩ እንዴ ክሳብ ሕጂ ናተይ ሕልናን ናተይ ዘይምቕሳን ብዛዕባኺ ዝነግረኪ ዝነበርኩ። ንምንታይ ከምዚ ጌርክኒ? ተመርዒና ናብ ስደት ካብ ንወጽእ ኣዝዩ ንውሕ ዝበለ ዓመታት ኢና ጌርና ዘለና። ካብ ሃገር እስራኤል ናብ ኣሜሪካ ብዘገርም ተኣምራታዊ ክንብሎ ንኽእል ፕሮሰስ ተገይርልና ኢና ናብ ኣሜሪካ ዝኣተና። ንኸባቢ 8 ዓመት ከኣ ኣብ ሓዳርና ጸኒዕና ንነብር ነይርና። ኣብ መእተዊ እዚ ሰብ እዚ ን3 ዓመት እየ ኣብ ሓዳር ጸኒሐ ክብል ከሎ፣ እታ 5 ዓመት ከም ዝተበደለ እዩ ነጊሩና። እሞ ምስቲ ህይወቱ፣ ምስቲ ናብርኡ ከም ዘይቆጸሮ፣ እተን 3 ዓመት ግና ንዕኡ ኣዝየን ኣዝየን ብሉጻት ዝኾና እዋናትን ዓመታትን ከም ዝኾና እዩ ገሊጹልና። ኣነ ንሳን ኣብ ዕዳጋ ሓሙስ ኣብ ሓደ ቤት ሻሂ ኢና ተራኺብና። ንሳ ከም ሰራሕተኛ፣ ኣነ ኸኣ ምስቲ ኣብቲ ሽዑ ሰዓት ዝነበረ ማናጀር ከም ዓርኩ ኮይነ እየ መጽየ። ብምስትንጋዳ ናይዛ ጓል እዚኣ ኸኣ ተደኒቐ ነዚ ማናጀር ሓተትክዎ። እዚ ዓርከይ ከኣ እዛ ጓል ካብ ትኣቱ 6 ወሪሓ ገይራ ዘላ። ብጣዕሚ እዩ ኩሉ ሰብ ፈትይዋ። ኣከያይድኣን ኣዘራርባኣን በቃ እቲ ኣስተናግድኣ ካብ ናይ ካልኦት ፍልይ ዝበለ እዩ ኢሎም እውን ክንደይ ሳዕ እዮም ሓይቶማ። እቲ ምስጢር ግን ክትነግሮም ኣይከኣለትን። ቀልጢፋ እያ ከምኡ ኢሎም ክዛረብዋ ከለዉ እትነብዕ። ስለዚ ካብ ምዝራብ ቲፕ ገዲፍናላ ምኻድ ሓይሽ ብምባል ንዓኣ መተባብዒ ይኾና ኢሎም ብዙሕ ነገራት እዮም ዝገብሩላ ነይሮም። ኣብዚ ግዜ እዚ ኣነ ነዛ ጓል እሞ ጸውዓለይ እሞ ኣነ ከም ዘይትነብዕ ገይረ ከዛርባ እየ። ትፈልጠኒ ኢኻ ኸኣ ንጓል ንጉሰ እየ ዝበሃል። ስለዚ ቀልጢፍካ ጸውዓለይ እሞ ከም ዘይትነብዕ ገይረ ኣዘራሪበ ክሰዳ እየ። ግን ቅድሚኡስ ኮሜሳ ነትሕዝ ኢለ ምስ ዓርከይ ተደራደርኩ። ንሱ ግን ኣንታ ግደፈና እንዶ፣ እንታይ ኢኻ ናይ ቆልዑ ዘረባ ትዛረብ ዘለኻ? ብሰላም ክንውዕል ባ፣ ስርሐይ ብሰላም ባ ክካየደለይ። ሕጂ ኸኣ 2 ሰዓት ተሪፍዋ ኣሎ ንኽትወጽእ። በጃኻ ብሰላም ንገዛኣ ክትከይድ ኢሉ ለመነኒ። ኣነ ግን በጃኻ እንዶ ግደፈና፣ ዋህ እንታይ እሞ ጸገም ኣሎ? እንተ ነበዐት ሶፍት ይፈውሳ። ሕጂ ጥራይ በጃኻ ክሳይ ግበረለይ ኢለ ነቲ ዘረባይ ጥራይ ደጋገምኩሉ። ስኮሜሳ ኣትሒዝና ኸኣ ነታ ጓል ጸዋዕናያ። ሃይ ሽኮሪና፣ ከመይ ኣለኺ? ደሓን ዲኺ? ኣብዛ ስራሕ ርእየኪ ኣይፈልጥን እየ ወይስ ኣነ ጠፊኤ? ኢለ ርእያ ከም ዘይፈልጥ ጋሻ ገጽ ከም ዝኾነት ሓተትክዋ። ንሳ ኸኣ እወ ጽቡቕ ኣለኻ። ብዙሕ ምስ ሰብ ርክብ የብለይን ኮይኑ እምበር ንውሕ ዝበለ ኣዋርሕ ደኣ ገይረ ኣለኹ። ካልኣይ ከኣ ብዙሓት ስለ ዝኾና ናይዚ ቤት ሰራሕተኛ ኣነ ኩሉ ሳዕ እየ ዝርእየካ። ካልእ ኣስተናጋዲት መጺኣ ከኣ ተስተናግደካ። ኣነ ኸኣ ምስ ዓምና ዘረባ ሒዝኩም ብዙሕ ግዜ ስለ ትወዙ፣ እወ ብኸምኡ ኢኻ ዘይረኣኻኒ ትኸውን ኢላ መለሰትለይ። እቲ ጥዑም ትሕትና ዝመልኦ ኣዘራርባኣ ኣዝዩ ደስ እንዳበለኒ፣ ኣነ ኸኣ ለኸፍከፍ ክብል፣ እዋእ ካልእ ኸኣ ክሓተኪ እባ ደልየ ነይረ። ሕራይ እሺ ሕተተኒ በለትኒ። ኣብዚ ስራሕሲ ህክይቲ ገለ ኢሎም እዮም ዝዛረቡልኪ። ሓቂ ድዩ? ከመይ እዩ እቲ ህክይቲ ኣበሃህላ? ኣነ ህክይቲ ኮይንኪ ርእየኪ ይፈልጥኒ። ግን ስለምንታይ ከምኡ ይብሉኺ? ዝበዝሑ ዓማዊል እዮም እኮ ከምኡ ኢሎም ኣብ ደገ ዝዛረቡልኪ ኢለ ክፍትና ኢለ ዝተዛረብክዎ ዘረባ ኣብ ቅድመይ ከምኡ ኢሎም ኢላ ሕንቕንቕ እንዳበለት ኣይትሓዘለይ። ኣነ ከምኡ ዓይነት ሰብ ኣይኮንኩን። ነሎ እንዶ ዓምና ኣሎ እንዶ ምሳኻ። እምበር ህክይቲ ሰብ ኣይኮንኩን ኣነ። በጃኻ፣ በጃኻ ዋላ ካብ ኣፍካ ኣይተውጽኣያ። ብጣዕሚ ልበይ እየ ዝስበር። ካብቶም ዝጸልኡኒ ሰባት ክኾኑ ኣለዎም ደኣ እምበር፣ ካብቶም ዓማዊለይሲ ከምዚ ክብሉኻ ኣይክእሉን እዮም። በጃኻ፣ ትጋገ ኢኻ ዘለኻ። ኣነ ህኪት ኣይኮንኩን፣ ህኪት ኣይኮንኩን ኢላ ብትሕቲ መልሓሳ እንዳደጋገመት ንብዓት ካብ ኣዒንታ ክዛሪ በቃ ብቕጽበት እዩ ኮይኑ። ኣብ ናይ ቋሕ ሰም ግን ከመይ ጌራ ከምዚ ትኾን ኣላ ኢለ ብውሽጠይ እንዳሓዘንኩ፣ ዋእ እሞ ኣጆኺ እባ፣ እንታይ ደኣ ኮንኪ ደኣ? ግደ ሓቂ ኣነ ከምዚ ትኾንኒ ኢለ ኣይሓሰብኩን። ኣጆኺ እባ በርትዒ፣ ኣነ ቀዳማይ ነገር ንጸወታ ኢለ ተዛሪበዮ ኢለ ምስ ተዛረብኳ፣ ንጸወታ እዩ ምሽ? ሕራይ በል እሺ፣ እሺ ጸገም የለን ደሓን። በጃኻ ግን ከምኡ ኣይትበለኒ። ኣነ ብጣዕሚ እየ ከምዚታት ዘይክእል እንዳበለት ክትዛረበኒ ከላ፣ እዚ ዓርከይ ብየማነይቲ ኢዱ እንዳቐንጠወ ናይ ገንዘብ ምልክት ብኢዱ እንዳርኣየ ሃባ፣ ሃባ እንዳበለ ክስሕቐኒ ጀመረ። ኣብ መንጎና ዝፍጠር ዘሎ ከይፈለጠት፣ እሞ እንታይ ክእዘዘኩም? በጃኻ ግን ከምኡ ኣይትግበር። ሕጂ ግን ዋላ ካባይ ካብተን እንዳጠራቐምኩ ብቲፕ ዝእክበን ክጋብዘካ በለትኒ። ዋእ፣ ብኸመይ ከምኡ ትብሊ ኣለኺ? ዋእ፣ ንዕባ ኣነ እኮ ክጋብዘኪ ዘለኒ ሕጂ ሰዓት፣ ምኽንያቱ ኣነ እየ የሕሪቐኪ ዘለኹ። ኖ፣ ኖ፣ ኣተዓባብያይ ከምኡ ኣይኮነን። ካብ ናይ ሰብ ፍልይ ዝበለ ባህሪ ኣለኒ። እሱ ኸኣ እዩ ኣብ ቅድሚ ሰብ ካልእ ኮይኑ ዝስምዖ በለትኒ። ካብዛ እዋን እዚኣ ድማ ኣነን ንሳን ዘይንፈላለ መሓዙት ክንከውን ጀመርና። ንገዛ ምልስ ኢለ ኸኣ፣ ዋይ እዛ ጓል ከመይ ዝበለት ቆልዓ እያ በጃኻ? ከመይ ዝበለት ቆልዓ እያ ገጢማትኒ? ኣንታ ገለ ክተርእየና ኢኻ ሎሚ፣ ሎሚ ገለ ክተርእየና ኢኻ፣ ቁም ነገር ግዲ ክገብር እየ ኢለ ብውሽጠይ ክሓስብ ጀመርኩ። ከምዚ ኢለ ምሕሳበይ ጌጋ ኣይኮነን። እዛ ጓል ግን ፍቓደኛ ድያ ኣይኮነትን ካብ ኣፋ ኣይረኸብክዎን። ስለዚ ብኣእምሮይ ይጽለል ከይህሉ ብምባል ባህርያተይ ክቑጥብን ንባህርያተይ ድማ ብናታ ባህርያት ክትክኦን ጀመርኩ። ኩሉ ነገራተይ ተቖጻጺራትኒ። ከመይ ዓይነት ሰብ እያ ግን? ብሓንሳብ ብሓንቲ መዓልቲ እሞ ኸኣ ብሓንቲ ንብዓት ልበይ ሙሉእ ክትቆጻጸሮ ትኽእል ጓል ከመይ ዓይነት እያ እዚኣ? ኢለ ደመይ ብደማ ከም ተተክአ ከምኣ ክሓስብ ጀመርኩ። ምናልባት ብታህዋኽ ብደርገፍገፍ ከይከስራ ዓቢ ዕድል ከየምልጠንን ንልበይ ከይህወኽ ብዙሕ ማዕዳ ክምዕድን በቃ እቲ ቅልስ ምስ ውሽጠይ ኮይኑ እቲ ዘለኒ ባህርያት ንዓኣ ሓደ ነገር ከይኮና ከም እምኒ ኸኣ ሽዑ ንዓይ ከይፈግኣኒ ንዓኣ እውን ካባይ ከይኣልያ ኣዝየ ድፈርሕ። ቅድሚ ስራሕ ምእታወይ ከኣ ነዚ ማናጀር ዓርከይ ከይተዛረብኩ ንጽባሒቱ ንዓኣ ንምርኣይ ኣቐዲመ ናብ ስርሐይ ገስገስኩ። ናይ ስድራ ቤተይ ትካል ስለ ዝነበረ እሱ ጸገም ኣይምነበሮን። ዋላ ደንጉየ ተኸፈትክዎ እውን ብዙሕ ኣታዊታት ስለ ነእቱ እንታይ ኾንካ ዘይከፈትካዮ፣ ስለምንታይ ከም ዘይገበርካ ኢሎም ከኣ ብዙሕ ኣይቆጻጸሩንን እዮም ነይሮም። እቲ ምንታይ ኣብ ስርሐይ እሙንን ኣዝየ ፍጡን ስለ ዝነበርኩ ብዛዕባይን ብዛዕባ ስርሐይን ብዙሕ ጥርጥር ኣይነበሮምን። ኣብ ህይወተይ ግን ምስዛ ጓል እዚኣ ዝጅምሮ ዘለኹ ህይወት ክፈልጥዎ ኣይደልን እየ። ዋላ እኳ ኣብ ስርሐይ እሙን ኮይነ ተቐረብክዎም፣ ኣብዛ ህይወት እዚኣ ግን ስለ ዝፈልጦም ከላልዮም ኣይደልን እየ። ኮታስ ብዛዕባ ውልቃዊ ህይወተይ ከፋልጦም ወይ ክነግሮም ኣይደልን እየ። እዚ ማናጀር ዓርከይ ነዚ ምምልላሰይ ስለ ዝተዓዘበ፣ እዋእ፣ ኣንታ ደሓን ዲኹም ሎማዓንቲ ደኣ? ብንግሁ እሞ ኸኣ ቅድሚ ስራሕካ እንታይ ክብሉኻ እዮም ስድራ ቤትካ? ንዓባ በጃኻ ስራሕካ እትወለይ። ገለ መዘዝ ከይተምጽኣለይ ኣብዚ ቦታ እዚ ኢሉ ፍሽኽ እንዳበለኒ ኣብቲ ፊተይ ዘሎ ማዕጾ ኮይኑ ኸኣ ተፈሊጥካ ኢኻ ፍቕሪ ተታሒዝካ ሓቀይ ሒዝካ ከረው ኣቢሉ ከምኡ ኢና ንገብር ዋዛ ተመሲለካ ኣነስ ኢሉ ብኣፉ ብኢዱ እንዳመልከተ ክስሕቀንን እዩ ዝውዕል ዝነበረ። ምስዛ ዓርከይ ብውልቅና ክንራኸብ ከለና ከምዚ ኢሉ ሓደ ነገር ነገረኒ። ኣነ ብዙሕ ለውጢ እየ ዝርእየልካ ዘለኹ። ዋላ 1000 ግዜ ክንጻወት ኢልና ኣነ ኣብ ፊትካ ኮይነ ዋላ ናብ ጥቓኻ መጺአ ትንክፍ ከብለካ ከለኹ ንኸሕፍረካ ኢለ ዘይኮነስ ግን ብጣዕሚ ለውጢ እዩ። እስኻ ጓል ትጸልእ ዝነበርካ ሰብ ኢኻ እኮ። ተረዲእካ ኣሎ ድዩ? ካባኻ እኮ ኣነ ይሓይሽ ነይረ። ኣብዚ ሕጂ ሰዓት ከኣ ኣብ ሓደ ሓሳብ ኢና ነይርና። ብሓንሳብ ግን ከምዚ ኢልካ ምልዋጥካ ጽቡቕ እዩ እንዳበለ ብዛዕባ እቲ ኣነ ዝኸዶ ዘለኹ መንገዲ ክገልጸለይ እዩ ዝጀመረ። ከምዚ ኢለ ኩሉ ሳዕ ቅድሚኡ እንዳመጻኹ ንዓ ክረኽባ፣ ምኽንያቱ ምሸት ስለ ትወጽእ ንኸተዕርፍ ኩሉ ሳዕ ይገድፋ ስለ ዝነበርኩ፣ ኣብዛ ናይ ንግሆ ጥራይ እያ ዕድለይ፣ ስለዚ ከይደ ጥራይ ከዕልላ ዘለኒ ኢለ ብዘይ ስክፍታየ ናብኣ ዝኸይድ ዝነበርኩ። እዚ ዓርከይ እውን ተሓባቢርኒ ደኣ እምበር ኣብ ስርሑ ኣዝዩ ኣዝዩ ተሪር ሰብ እዩ። ናብ ስርሐይ ተመሊሰ ስርሐይ ብግቡእ ከመሓድርን ብግቡእ ክሓስብን ኣይከኣልኩን። ምኽንያቱ ሰዓታተይ ክርእን ንዓኣ ክሪኣ ክህወኽ፣ በቃ ልበይ ትርግታ ልቡ እንዳወሰኸ ናብኣ ዘለኒ ሃቐና፣ ምስኣ ዘለኒ ፍቕሪ በቃ እንዳወሰኸ ከይዱ። ኣነስ ይውለፍ ኣለኹ፣ ካብዚ ወልፊ እዚ ከመይ ገይረ ከምልጥ ዝኽእል ኢለ እውን ነዛ ዓርከይ ሓቲተያ። እዛ ዓርከይ ግን ቅድመይ ፍቕሪ ጀሚሩ ስለ ዝተጠልመ፣ እዋእ፣ እዚ ፍቕሪ እዩ ዝሓወይ፣ ወልፊ ኣይኮነን። እዚ ስምዒት እዚ ኸኣ ጽቡቕ ስምዒት እዩ። እዚ ከረው ኣቢልካ ጥራይ ሓዞ። ነዛ ጓል እዚኣ ኸኣ ብልብኻ ብምሉእ ሓሳብካ ቅረባ። ጥዕይቲ ሰብ እያ በለኒ። ነዛ ኣፍቃሪተይ ሓደ ነገር ክሓታ ወሰንኩ። ንሱ ኸኣ ቅድመይ ዓርኪ ነይርዋ ድዩ ዋላስ ኣይነበራን ክፈልጥ ደለኹ። ኣብታ ናይ ሰዓት 7 ዝነበረት ናይ ቆጸራና መደብ ከኣ ኣብኣ ተራኺብና። ስምዕኒ እንዶ ክሓተኪ፣ ቅድመይሲ ዓርኪ ነይርኪ ዶ? ከምዚ ኸማይ እሩሩ ዘብለኪ፣ ከምዚ ኸማይ ደውጻኪ በቃ ነይሩ ዶ? ኢለ ሓተትክዋ። ንሳ ግን፣ እዋእ፣ ከመይ ጌርካ ደኣ እዚ ሕቶ ሓቲትካኒ? እንታይ ስለ ዝተረኣየካ እዩ? ኢላ ንሕቶ ብሕቶ መለሰትለይ። ኣነ እውን፣ ኖ ኖ፣ ኣነስ ድሕረ ባይታና ክንፈላለጥ ጽቡቕ ጌርና ኢለ እየ እምበር፣ እቲ ዝሃብክኒ ኩሉ ሓበሬታ፣ እቲ ዝሃብክኒ ኩሉ ድሕረ ባይታኺ እኮ እኹል እዩ ንዓይ። ግን ኣይፍለጥን እዩ። ዓርኪ እንድሕር ነይርኪ፣ ኣብ ህይወትና መሰናኽል ከይከውን ኢለ እየ ቀልጢፈ ክኣልዮ ወይ ቀልጢፈ ክፈትሖ ስለ ዝደለኹ እየ በልክዋ። ኖ ኖ፣ ኣይነበረንን። እስኻ ኢኻ ናይ መጀመርታ። ብድሕሬኻ መጺኡ ንዝሓተተኒ ጥራይ እየ እወ ኣፍቃሪ ኣለኒ ክብል ዝኽእል። እስኻ ኢኻ ቀዳማይ ንዓይ ኢላ ዘዕግብ መልሲ መለሰትለይ። ካብቲ ሽዑ ሰዓት ኣትሒዘ ንኸባቢ 2 ወርሒ ብዛዕባ ክልቴና ኣብ ሓዳር ኣቲና ከመይ ዓይነት ሰባት ንኸውን፣ እቲ ሓዳርከ ንዓና ይጥዕመና ዶ፣ ሓዳርና ከመይ ተኾነ ይሓይሽ ብምባል ክሓስበሉ ዝጀመርኩ። ንስድራይ ከይደ ኸኣ፣ ባባ ማማ፣ ኣነ ክምርዓው ደልየ ኣለኹ፣ ስለዚ ኣመርዕውኒ፣ ሓንቲ ብልጽቲ ሰብ ረኺበ ኣለኹ፣ በጃኹም ከይከስራ ንስኻትኩም ተሓባበሩኒ ኢለ ክልምኖምን ክሓቶምን ጀመርኩ። ኣቦይን ኣደይን ከኣ ሓደ ነገር ተዛረቡኒ። መን እያ እታ ጓል እቲኣ? ቅድም ኣፋልጠና። ናብዚ ገዛ ከየምጻእካ እሞ ኸኣ እዚኣ እያ ዓርከይ ከይበልካናሲ፣ ንሕናስ ዘመድና ተኾነትሲ ብኸመይ ክንፈልጥ ንኽእል? ኢሉ ከቢድ ዘረባ ተዛረበኒ። እዋእ፣ ኣታ ከምኡ እባ ኣሎ ኸኣ ኢለ ብውሽጠይ ከላልያ ንገዛኣ ከይደ ናብ ገዛይ ከምጽኣ ወሰንኩ። ናብዛ ዓርከይ ደዊለ ኸኣ፣ ሎማዓንቲ ስራሕ ሙሉእ መዓልቲ ኣይትመጽእን እያ፣ ምኽንያቱ ምስ ስድራይ ከላልያ ሓሲበ ኣለኹ እሞ በጃኻ ፐርሚሽን ጸሓፈለይ ኢኻ ኢለ ተዛረብክዎ። ንሱ እውን ጽቡቕ ጽቡቕ ጽቡቕ፣ ጸገም የለን፣ ጸገም የለን በለኒ። ምስ ስድራይ ከላልያ ብመኪና ካብ ገዛኣ ናብ ገዛይ ሒዘያ ምስ መጻኹ፣ ስድራ ቤተይ ረኣይዋ እሞ ኣደይ ርእይ ምስ ኣበለታ እልል እንዳበለት እያ ተቐቢላታ። ኣቦይ ግን ትንዕንዕ እንዳበለ ሰላም ኢልዋ እዩ ናብ ሳሎን ዝሓለፈ። ኣደይ ግን ሓቒፋ፣ "እዛ ጓለይ እንኳዕ ብደሓን መጻኺ፣ ናይዞም ሰብኣይ ገጽ ከኣ ኣይትርኣዪ" ኢላ ከም ዝመዓደታ ደሓር ክንወጽእ ከለና እያ ነጊራትኒ። እሞ እዛ ጓለይ ጓል መን ኢኺ ንስኺ? እስከ ድሕረ ባይታኺ ንገርና። ምኽንያቱ ወድና እታ ኣነ ዘፍቅራን እታ ኣነ ዝፈትዋን ከላልየኩም ኢሉ እዩ ናብዚ ገዛ ሒዙኪ መጺኡ ዘሎ። እዚ ገዛ ኸኣ እንዳ ክቡራን፣ ዓሌቶም ጽሩያት፣ ዓጽሞም ዝጽሩያት ሰባት ኢና። ስለዚ እዛ ጓለይ ሓንቲ ከየጉደልኪ ኩሉ መልስለይ ኢሉ ሓተታ። ኣነ ብፍርሃት እንዳተሰቐቕኩ ከይትበኪ ጥራይ ኢለ ብውሽጠይ ክሓስብ ጀመርኩ። ንሳ እውን ሓደ ነገር ተዛረበቶ። ኣቦይን ኣደይን ብህይወት የለውን። ባባ ንማማ ምስ ፈተሓ ካልእ ሰበይቲ ምስ ኣእተወ ብሕማም ናይ HIV ተጠቒዑ እዩ ሞይቱ። ኣደይ ከኣ ኣቦይ ሓዲግዋ ስለ ዝኸደ ምስ ኩሉ ፍቕራ፣ ምስ ኩሉ ሓልዮታ ኣብ ልዕሊኡ ዝነበራ ኩሉ ተገዳስነት ኣዝዩ ስለ ዝኸበዳ እዚ ክገብረኒ ብምባል እያ ብጭንቀት፣ ካልእ ኸኣ ውሽጣዊ ሕማም የሕዲራ ዝሞተት። በቃ ታሪኽ ናይ ገዛና ጽቡቕ ታሪኽ የብሉን። በቃ ክዝክሮ ኣይደልን እየ ኢላ ሕንቕንቕ ክትብል ጀመረት። ከይደ ኸኣ ክሓቑፋ ፈተንኩ። ኣቦይ ግን እንታይ ኢልክኒ እዛ ጓለይ? ኣቦኺ ብሕማም HIV ሞይቱ? እሞ ኣዴኺ ኸ ተመርሚራ ነይራ ዶ? ኢሉ ኣጥባቃ ሓተታ። ንሳ እውን እንታይ ማለትኩም እዩ ኣቦ? ኣነ HIV ከይህልወኒ ዲኹም ፈሪሕኩም? እወ ኣይፍለጥን እዛ ጓለይ። ደምኪ ተመርመሪ። ምኽንያቱ ንኽልቴኹም ጽቡቕ ኣይኮነን። ንዕኡ ጥዕንኡ፣ ንዓኺ ኸኣ ንምርግጋጽ ይኾነልኪ። ካብ እንታይ ሓሚመ፣ እንታይ ኮይነ ካብ ምባል፣ ሕጂ ግዜ ከለና፣ ግዜ ከይተጸበና ክትምርመሪ ኣለኪ እዛ ጓለይ። ኣቦ፣ ኣነ እኮ ንኸይምርመር ኣይኮንኩን፣ ግን ኣቦይ ድሕሪ ካብ ማማ ምፍላዩ እዩ እዚ ሕማም እዚ ክሓምም ክኢሉ ደኣ እምበር፣ ምስ ማማ ከሎ ጥዑይ ሰብ እዩ ነይሩ። ምስታ ሓንቲ ሰበይቲ ዘምጽኣ ግን ምስኣ እዩ ተለኪሙ ዝበሃል። ደሓን ደሓን እዛ ጓለይ፣ ኬድና ክንምርመር፣ ብሓባር ኮይና ኸኣ እቲ ሪዛልት ንሪኦ፣ ኢሉ መኸራ። እዚ ምኽሪ እዚ ኣይጸላእክዎን፣ ግን ንዓኣ እንታይ ይስምዓ፣ ከመይ ይኸውን እቲ ዘረባኣ፣ ኩሉ ኣይዕዘቦን ነይሩ። ብዛዕባ ገዛእ ርእሱ ጥራይ ይሓስብ። ባባ ከምኡ ምዃኑ ንዓይ ኣዝዩ ደሕርቐኒ። ምኽንያቱ ኩሉ ኣብ ኣፍ እዩ ዝወሃሃብ፣ ክሓስበሉ እዩ ዝበሃል ነገር የለን። ኬድና እውን ተመርመርና። ኣነን ንሳን ካብቲ ሕማም እቲ ነጻ ምዃንና ከኣ ብዶኳትር ተነገረና። ነቦይ እውን ነገርክዎ። እቲ ውጽኢት ከኣ ብመልክዕ ወረቐት ኣርኣኽዎ። ሕጂ እውን ኣይኣመነንን። እዋእ ባባ፣ እንታይ ደኣ እሞ ደሊኻ? ካብዚ ወረቐት ንላዕሊ እንታይ ኢኻ ደሊኻ? ኢለ ሓሪቐ ክዛረቦ ጀመርኩ። ንሱ ግን፣ ኣነ ዘማጻኹልካ ጓል ነይራ። እዛ ጓል ግን ኣቦኣን ኣዲኣን ኣሎ። ዘኽታም እያ። ኣነ ምስ ዘኽታማት ተረዲእካ ኣሎ ድዩ? ኢሉ ካብ ትእዛዘይ ክትወጽእ የብልካን ብምባል እዩ ተዛሪብኒ። ባባ፣ እዚ ኩሉ ዓመታት ተኣዚዘ፣ ኣብ ትሕቴኻ ኸኣ ከም እሙን ኮይነ ተጓዒዘ። ኣብዚ ሕጂ ሰዓት ግን ኣነ ናተይ ምርጫ ንኽገብር ስለምንታይ ትኽልክለኒ ኣለኻ? እዚ ኩሉ ዓመታት እሙን ኮይነ ኣይኮንኩን ምሳኻ ተጓዒዘ። ሕጂ ግን ስለምንታይ ትኣብየኒ ኣለኻ? ኢለ ክዛረቦን ክቋየቖን ጀመርኩ። ንሱ እውን፣ ዝወደይ፣ ኣነ እሙን ስለ ዝኾንካ እምንቲ ጓል እየ ከምጸልካ ዝደሊ። እዘን እንዳ ነብዓ ዝዛረባ እሞ ኣይትእመነን ኢኻ። ኣምስሉታት እየን። ስለዚ በጃኻ፣ ኣነ እምንቲ ጓል ኣማጺኤልካ እየ ነይረ። ንስኻ ግን እዚኣ እምንቲ እያ፣ እዚኣ ጽብቕቲ እያ እንዳበልካ ኢኻ ገሊጽካለይ። ሕጂ ግን ልባ ኣይፈተኽዎን እዛ ጓል። ኣነ ዘማጻኹልካ ግን ሓንቲ ብልጽቲ ጓል ኣላ። ልበይ ተዕርፈለይ፣ ልብኻ ተዕርፍ። ብዓቢኡ ኸኣ ልቢ ስድራ ቤትካ ኣብ ቅሳነትን ኣብ ሰላምን ትገብር ጓል ሓርየልካ ኣለኹ። በጃኻ ከም ኣቦኻ ስምዓኒ ኢሉ ብርከይ ሓዘኒ። ባባ፣ እንታይ ኢኻ ትዛረብ ዘለኻ? ብኸመይ ግን ኣንጻረይ ተላዒልካ ሕጂ ሰዓት? በጃኻ፣ በቃ፣ ህይወት ፈቲንካዮ ዶ ንስኻ ሓቀይ? ኣነ ኸኣ ክፍትና እየ። ህይወት ብሓንሳብ እኮ ኣብ ልዕሊ ከረን ኣይተውጸካን እያ። ካብ ታሕቲ ኢኻ ትጅምር። ስለዚ እዛ ጓል እዚኣ ኸኣ ኣምስሉ ድያ ኣይኮነትን፣ ኣነ እየ ዝፈልጣ፣ ንስኻ ኣይትፈልጣን ኢኻ ኢለ ሓሪቐ ገዲፈዮ ወጻኹ። ትኽ ኢለ ኸኣ ናብ ገዛኣ ከድኩ። ኣብታ ግዜ እቲኣ ኸኣ ምስኣ ክሓድር ወሰንኩ። እዛ ጓል፣ በጃኻ፣ ኣቦኻ ደይቅበለኒ እንተኾይኑ፣ እንታይ ክትገብር ምሳይ ትሓድር ኣለኻ? ሕዚ ካባይ ርሓቕ፣ በጃኻ፣ ኣቦኻ ዝበለካ ስማዕ በለትኒ። ምስኣ ድሕሪ ምሕዳረይ፣ ኣብ ጽቡቕ ዝኾነ ናይ ስምዒት ሃዋህው ኮይነ ተሲኤ። ተረኣኹ ግን ድንግልናኣ ፈሲሱ ካባይ ከም ዝጠነሰት ተረዲእኒ። ሰንቢደ ድሕሪ ምትሳእ ኸኣ፣ ኣጆኻ ኣይትፍራሕ፣ ድንግልናይ ደኣ እዩ ፈሲሱ እምበር፣ መከላኸሊ ጥንስስ ተጠቂመ በለትኒ። ከምዚ ምባላ ኣዝየ ተሓጒሰ። ምስኣ ከም ዝሓደርኩ ዘይፈለጠ ኣቦይ ከኣ፣ በጃኻ በል ንዓ ከይትጭነቐኒ፣ ኣነ ሓሳበይ ኣካፊለካ ደኣ እምበር ግድን ክኾን ኣለዎ ኢለ ኣይሓተትኩኻን ዝወደይ፣ ኣየገደድኩኻን። ስለዚ ዝሓሸ ትብሎ ግበሮ በለኒ። ድሕሪ ሓደ ዓመት ከኣ ምስዛ ጓል ተመርዓኹ። ተመርዒና ከኣ ንልዕሊ 2 ዓመት ብዘይ ውላድ ከድና። ብዘይ ምውላድና ሕጉሳት ኣይኮኑን። ስድራ ቤተይ ክወልድ ክዘምድ እዮም ዝደልዩኒ። ከምቲ ኩሉ ሰብ፣ ሰብ ሓዳር ዝብሎ እሞ ኸኣ ምስ ስድራ ቤቱ ዝቕመጥ መደብ ስለ ዘለና እዩ ኢልና ኢና ካብታ ሕቶ ነምልጥ ዝነበርና። ንስደት ክንወጽእ ከኣ መደብና። ኩሉ ዝነበረና ገንዘብ ኣኻኺብና ንሰበርሳራት ብዝፈልጦም ሰባት ገይረ ክህቦምን ንሳቶም ከኣ ንሱዳን ከውጹና፣ ካብ ሱዳን ከኣ ከይጸናሕና ንእስራኤል ክንከይድ ከም ዘለና ሓሰብና። ኣብ እስራኤል ከኣ ንኸባቢ 2 ዓመት ተቐመጥና። ኣብ እስራኤል ብጣዕሚ ጥዑም ዝኾነ ህይወት ኢና የሕሊፍና። በቲ ኣነ እንዳሰራሕኩ ክመጽእ ከለኹ፣ ንሳ እውን ኣብቲ ኣነ ዘዕርፈሉ እዋን ስራሕ እንዳወጸት፣ ንኸባቢ 3 ሰዓት ጥራይ ሰሪሓ ስለ ትምለስ ዝነበረት፣ ጽቡቕ ዝኾነ ህይወት እዩ ነይሩና። እንተኾነ ግን፣ ድሕሪ እዘን 2 ዓመት፣ ህይወት ምስ ሰበይተይ ኣዝዩ እንዳተቐየረኒ መጸ። ኣብቲ ግዜ ዕረፍትና ኮፍ ኢለ ብዛዕባ ናይ ህይወትና፣ ናይ ናብራና ክንመዓዓድ፣ ክንበሃሃል ኢለ ክዛረብ ከለኹ፣ ስቕ ኢላ ትነብዕ። እንታይ ኮንኪ ትነብዒ ኣለኺ ዋላ እኳ ተበልኩዋ፣ ንሳ ግን ምምላስ እያ ትኣብየኒ። እዋ፣ ብዛዕባ ሓሳባትና ኢና እኮ ነዕልል ዘለና። ኣብ መጻኢ ንኽትሕግዝኒ፣ ኣብ መጻኢ እውን ንኽሕግዘኪ ኢና እኮ ንበሃሃል ዘለና። እንታይ ድኸሲ ዘረባ ተዛሪበኪ ድየ? ዋላ ሓንቲ ኣይኮንኩን። ምስ ነብሰይ'የ እንዳበለት እያ ክሳብ ሕጂ ተሳቕየኒ ዘላ። እንታይ ከም ዝኾነት ካብ ውሽጣ ክደልዮ ዋላ ተፈተንኩ፣ ግን ከም ዕጽውቲ ሳጹን እያ ኮይናትኒ ዘላ። ከምዚ እንዳበልኩ ንልዕሊ 3 ዓመት ተቐመጥኩ። ድሕሪኡ ኸኣ ንኣሜሪካ ዝወስደና ሰብ ስለ ዝረኸብና ፕሮሰስ ገይሩ ኣብቲ ጥዑም ግዜ ናብ ኣሜሪካ ናብ ካሊፎርኒያ ትበሃል ስቴት የእተወና። ኣብኡ እውን ን3 ዓመት ኢና ኣብ ሓዳር ጸኒሕና። ኣነ እቲ ንሳ ትኾኖ ዘላ ነገር ምርዳእ ስለ ዝኣበየኒ በጃኺ እንተ ጸሊእክኒ ካባኺ ክርሕቕ ይኽእል እየ። እንተ ዘይኮይኑ ግን ህይወትኪ ከመይ ይኸይድ ኣሎ ንስኺ እውን ትርእዮ ኣለኺ። ስለዚ እንታይ እየ በዲለኪ ኣነ? ክዛረበኪ ከለኹ ስለምንታይ ክትነብዒ? ስለምንታይ ክተሳቕይኒ? ወይ ዝኾንክዮ ነገር ተለኪ ተዛረቢ። ኣነ ሓሳባተይ ንኽነግረክን ናተይ ናይ መጻኢ ናትና ናይ ክልቴና ኸኣ ናይ ስራሕ ፕላን ድዩ ናይ ቆልዑት ምውላድ እዚ ኩሉ መደባት ክንዘራረብ ንስኺ ክትድግፍኒ ኣለኪ። ይኹን ደኣ እምበር ዋላ ከምዚ ኢለ 1000 ግዜ ተዛረብክዋ ንሳ ግን ትልወጥ ሰብ ኣይኮነትን። መሊሳ ትነብዕን ፍቕ ኢላ ኸኣ ትበኪ። እዋእ እንታይ እያ ኮይና እዛ ጓል? ርእየልኪ ዘይፈልጥ ባህሪ ይርእየልኪ ኣለኹ። ስለዚ በጃኺ ንህይወትና ተጠንቀቕሉ። ወይ ኣነ ክፍለየኪ ወይ ከኣ ንስኺ ክትፍለይኒ። ከምዚ እንዳበልና ንንውሕ ዝበለ ኣዋርሕ ምስ ጸናሕና ኣነ ክፈላለያ ወሰንኩ። ቅድሚኡ ግን ገለ እንተተዛረበት ኢለ ንሓደ ሳይካትሪስት ምሁር ኤርትራዊ ሓውና ሒዘላ መጻኹ። ነዚ ሳይካትሪስት ቅድሚ ምምጽኡ ኣብቲ መንገዲ ከለና ሓቢረ ነጊረን ስለ ዘምጻኽዎ ኣብቲ ግዜ እቲ ኣነ ስራሕ ስለ ዝነበረኒ ቀልጢፈ እየ ዝወጻኹ። ምስኣ ኸኣ ንንውሕ ዝበለ ሰዓታት ከም ዝጸንሐ እዩ ነጊሩኒ። ሓደ ነገር ኣብ ህይወታ ተፈጢሩ ከም ዝነበረን ንዓኻ ከይትነግረካ ኸኣ ኣዝያ ስለ ዝፈርሐት ደኣ እያ እምበር ካልእ ህይወት ስለ ዝጀመረት ኣይኮነትን። በዚ ክትጠራጠር ኣይደልን እየ። እዚ ሕጂ ሰዓት ዝነግረካ ንዓኻ ግን ኣብ ህይወት ምስኣ ክትቅጽልን ከይትቕጽልን ኣዝዩ ተራ ዘለዎ ስለ ዝኾነ ካብ ልብኻ ስምዓኒ በለኒ። እዚ ኩሉ ዘረባ ክዛረበኒ ከሎ እንታይ ክዛረበኒ፣ እንታይ ዝሓብኣትለይ ስለ ዘሎ እዩ? እዛ ሕጂ በዓልቲ ቤተይ ኢለ ምስኣ ኣሚነያ ዝድቅስ ዘለኹ እሞ ኸኣ ንልዕሊ 8 ዓመት ብዘይ ውላድ ክንጸንሕ ፍቓደይ ዘይኮነ ግናኸ ፍቓዳ ዝኾነ እንታይ እዩ ኣጋጢምዋ? ፍቓዳ ስለ ዘማላእኩ ውላዴ ኢለ ክንደይ ሳዕ ነዚ ሳይካትሪስት ሓወይ ዝሓቶ ዝነበርኩ። ንሱ ግን ከምኡ ኣይኮነን። ሓደ ነገር እዩ ኣብ ህይወታ ኣጋጢምዋ ነይሩ። ንሱ ኸኣ ቅድሚ ንዓኻ ምልላያ ንቡር ፈቲና ከም ዝነበረት፣ ምስ መን ምዃኑ እኮ ኣይገለጸትለይን፣ ግን ቅድሚ ናብቲ ኣብ ኣስመራ ትሰርሓሉ ዝነበረት እንዳ ሻሂ ቅድሚ ምጅማራ እዩ። ምስ ሓደ እሙን ኢላ ዝቐረበቶ፣ ግና ኸኣ ኣብ ሓዳር ምስኡ ምስ ኣተወት ብዙሕ ዘሳቕያ ዝነበረ ሰብ እዩ። ምስኣ ርክብ ክገብር ከሎ ብዘይግቡእ ርክብ ክገብር ይደሊ። ንሳ ግን ትኣብዮ ስለ ዝነበረት ኣብቲ ሽዑ ሰዓት ክሃርማን ኮታስ ከሳቕያ እዩ በቃ ኣብቲ ገዛ ተላኢኹ። ኣነ እንታይ ኮይነ እየ እዚ ኩሉ ፍልጠት ዘይፈለጥክዎ? ስለምንታይ ከ ዘይነገረትኒ? ኢለ ብውሽጠይ እንዳሓተትኩ ከለኹ እዚ ዶክተር ሓደ ነገር ነገረኒ። እዚ ንኹሉ ሰብ ኣይንገርን እዩ። ማለት ዋላ እስኻ ሰብኣያ ይኹን ደኣ እምበር ኣብ ህይወታ ዘጋጠማ ኩሉ ትነግረካ ማለት ኣይኮነን። ዘይነገረትልካ ምኽንያት ከኣ ነጊራትኒ እያ። ኣቦኻ ማዕረ ክንዱ ተኣማሚኑ ካልእ ጓል ከምጽኣልካ ይዛረበካ ስለ ዝነበረ፣ እስኻ እውን ነጊርካያ ኢኻ ነዚ ነገር እዚ። ኣየጠንቀቕካላን። ኩሉ ዝበሉኻ ንዓኣ ኸይድካ ትነግራ ነይርካ። ንሳ ኸኣ ንኹሉ መዛዚና እንተረኣየቶ፣ እዚ እውን ክርሕቀኒ እዩ ብምባል እያ ክሳብ ሕጂ ዘይነገረትካ። ኩሉ ሳዕ ኣብ ስራሕ ክትበኪ ክትርእያ ከለኻ፣ ናይቲ ኣብ ኣእምሮኣ ዝሓደረ ስንባደ ደኣ እዩ እምበር፣ ካልእ ፍጥረታ ኮይኑ ስለ ዝነበረ ኣይኮነን። ኣብ ኣእምሮኣ ግና ሓደ ስንባደ የሕዲርላ። ክፉእ ነገር ክትሰምዕ ከላ፣ የእምሮኣ ክጻወር ኣይክእልን እዩ። ናይ ተጻዋርነት ክእለታ ቀልጢፉ እዩ ዝመክኽ። ካልእ ኸኣ ኣይነገርክዎን፣ ግን በጃኻ ንስኻ ንገረለይ ኢላ ዝገደፈትለይ ሓደ ዛንታ ነይሩ። ኣብዚ ሕጂ ሰዓት በጃኻ ጽን ኢልካ ስምዓኒ። ኣቦኣ ቅድም ንሳ ጓል 10 ዓመት ከላ ቅድሚ ምፍትሖም በኹሪ ጓሉ ንሳ ስለ ዝነበረት ምስቲ ምስ ሰበይቱ ማለት ምስ ኣዲኣ ዝነበሮ ጽልኢ ኣዐርዩ ከም ዝገነነን ንዓኣ ኸኣ ከሕርቓን ስለ ዝደለየ ንዓኣ ኣብ ዘይደለየቶ ነገር ከም ዘእተዋ እዛ ኣቐዲማ ክነግረካ ይደሊ። መፋትሒኦም ምኽንያት ሓይትካያ ትፈልጥ ዶ? ኢሉ ኣጥቢቑ ሓተተኒ። ንሱ ከምዚ ክብለኒ ከሎ፣ እዋእ፣ ኣነ ድየ ሰብኣያ ወላስ ንሱ እዩ ሰብኣያ? ብኸመይ ግን እዚ ኩሉ ነገር ክትፈልጥ ክኢልካ? በልክዎ። ትምህርተይን ስርሐይን ኣነ ንገንዘብ ኢለ ዘይኮንኩ፣ ኣምላኽ ፈሪሐ ብኹሉ ተማኢዘ ስለ ዝኸይድ፣ ኣምላኽ ከኣ ዝኸድክዎ የቕንዓለይ እዩ። ሕቶይ ግን መልሰለይ። ሓቲትካያ ትፈልጥ ዶ? ሓቲተያ ኣይፈልጥን እየ። ኣብ ስርሐይን ኣብ ካልእ ነገራተይን እየ ዝነጥፍ። ብኸምኡ ኸኣ ሓድሽ እንኮ ሰምዓካ ኣለኹ በልክዎ። እዚ ነገር እዚ ንዓኣ በጃኻ ተንከስ ኢልካ ከይትዛረባ፣ ግን ንዓኻ ዓርከይ ስለ ዝኾንካ ክነግረካ እየ። ኣቦኣ ቅድም ነዲኣ ከሕርቕ ኢሉ ንዓኣ ከም ዝዓመጻን ብድሕሪኡ ኣነ ዝኾነ ነገር ከምዚ ዓይነት ከም ዝገበርኩኺ ኣብ ደገ ይስማዕ እሞ ክቐትለኪ እየ። ንዓኽን ነዴኽን ከም ሓሙኽሽቲ እንድሕር ዘይሓመኹክኽን መን ምዃነይ ከርእየክን እየ እንዳበለ ኩሉ ሳዕ እዩ ከም ሰይጣን ኮይኑ ዝፍክረለን ኩሉ ሳዕ ዘፈራርሐን ዝነበረ። ብኸምኡ ኸኣ ኣብዚ ንኡስ ዕድሚኣ ተዓሚጻ ዝዓበየት ሰበይትኻ ኣብዚ ሕጂ ሰዓት ተበኽየት እንታይ ጸገም ኣለዎ? ኣብዚ ሕጂ ሰዓት የእምሮኣ ክስተኻኸል እንድሕር ዘይከኣለ፣ ሓቃ እያ። ኣብቲ ሽዑ ሰዓት ከስተኻኽለላ ዝኽእል ሰብ ኣይነበረን። ኣዲኣ ኸኣ ነዚ ነገር እዚ ፈሊጣ እያ ኣብ ዘይጭንቀታ ወሪዳ፣ እዛ ጓለይሲ እዛ ጓለይ እንዳበለት እያ ሞይታ። ስለዚ ዝሓወይ፣ ኣነ ዘማኽረካ ሓደ ነገር ኣለኒ። ሰበይትኻ ኣብ ከቢድ ጸገም እያ ዘላ። መፍትሑ ኸኣ ቀሊል እዩ። እስኻ ኣይተጨንቃ። ርክብ ክትገብር ከላ ምሳኻ ኣብ ኣእምሮኣ እንዳመጸ ዘሸግራ እዚ ስእልታት እዚ እዩ። ስለዚ በቲ ብሰብኣያ በቲ ኸኣ መጀመርታ ኣብ ንእስነታ በቦኣ ስለ ዝተዓመጸት። ስለዚ ዝሓወይ በጃኻ ንዓኣ ተረድኣያ። ብኹሉ ነገር ሰብኣያ ኩና፣ ሓላዊኣ ኩና፣ መዓዳ። በቃ ኣዘናግዓያ። ብትሰርሖ ዘበለ ንዓኣ ከተሐጉሳ ፈትን። እምበር እዚ ነገር እዚ እንተዘይተፈዊሱ ቀሊል ኣይኮነን። ከም ኣዲኣ እውን ከተምልጠካ ትኽእል እያ በለኒ። እዚ ኩሉ ክነግረኒ ከሎ ኣነ ብሕርቃን እየ ጣዕ ዝበልኩ። ኣነስ ብኻ ምኽሪ ናይ ኣቦይ ሰሚዐ፣ ብኸምዚ ዓይነት ህይወት ዝሓለፈት እየ ኣነ መርዓ ገይረላ ብምባል ነዚ ስድራይ ዝበሉኒ ኣብዚ ደረጃ ጠጠው ኣቢለዮ ኣለኹ። ንኸባቢ 8 ዓመትን ገለ ኣዋርሓትን ምስኣ ተጓዒዘ ክሳዕ ኣሜሪካ ኸኣ የእትየያ እየ። ስለዚ ነዛ ኣነ ዘፍቅራ ግን ከኣ ስድራይ ዘይደልይዋ ዝነበሩ ንሳቶም ስለ ዘይፈተዉ ኸኣ ከተራርፉኒ ዝሓሰቡ እሞ ኣብዚ ሕጂ ሰዓት ግን ቅኑዕ ኮይኑ ዝረኣየኒ ዘሎ ሓቆም እዮም ከብለኒ ዝኽእል ዘሎ በቲ ንሳ ዝሓባኣትለይ እሞ ኸኣ ንልዕሊ 8 ዓመት ኣሚነያ ኢለ ዝጓዓዝ ዝነበርኩ ከምዚ ክትገብረኒ ግቡእ ድዩ ነይሩ? ን8 ዓመት ዝኣክል ክሓታ ከለኹ ስለምንታይ ብቕኑዕ ልባ ዘይትምልሰለይ? እቲ ንሳ ንልዕሊ 8 ዓመት ዝገበረትኒ ኸ ቅኑዕ ዶ ትብሉ? እንዳበልኩ ምኽርኹም ክሓትት መጺአ ኣለኹ። የቐንየለይ።